ጎይታ ባረኩም፣ እንኳዕ ደሓን መጻኹም። ክብሪ ንኣምላኽ ይኹን። ሎማዓንቲ ሓድሽ ኣርእስቲ ክንጅምር ኢና፣ ከም ፍቓድ ኣምላኽ ክንመሃሮ ዝግባኣና ኣርእስቲ እዩ። ኣርእስቲ ሂበዮ ዘለኹ የሱስ ማእከላይ ሓድሽ ኪዳን ዝብል እዩ። ምናልባት የሱስ ማእከላይ ሓድሽ ኪዳን ክብል ከለኹ ናይ ሓድሽ ኪዳን ጥራይ እዩ ትርጉም ስለ ዝሰኣንኩሉ እየ እምበር፣ የሱስ ማእከላይ ኩሉ፣ ማእከል ኩሉ፣ የሱስ ማእከል ኩሉ። ዓንተወይ ክዝምራ ከለዋ ኣሓትና ይገርመኒ ነይሩ። ምክንያቱ እቲ ኣብ ልበይ ዝወዓለ ነገር ይዝምርኦ ነይረን ብመዝሙር። ክብሪ ንኣምላኽ። መዝሙር መልእኽቲ ብዜማ ማለት እዩ። ክብሪ ንኣምላኽ ይኹን። እቲ መልእኽቲ ብዜማ መንፈስ ቅዱስ የምጽኦ ብዜማ። ክብሪ ንኣምላኽ ይኹን። ደስ ኢሉኒ ናይ ብሓቂ ውሽጠይ፣ ከምቲ ኩሉ ሳዕ ክብሪ ንኣምላኽ ይኹን ብዜማ ነምልኾ ዝነበርና እዩ። ሎማዓንቲ ንዛረበሉ ከም ዝበልኩኹም የሱስ ማእከላይ ሓድሽ ኪዳን ዝብል እዩ። ሕጂ እዛ መእተውየይ ምናልባት ኣብ ዮሃንስ 17:3 ዘሎ እዩ። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካ የሱስ ክርስቶስ ክፈልጡ ናይ ዘለኣለም ህይወት እቲ እያ ኢሉ። ሕጂ እዚ የሱስ እዚ እምበኣር ክንመሃሮ ክንሰብኮ ዝግብኣና ንምንታይ ምዃኑ ክነግረኩም። የሱስ ባዕሉ ክጽሊ ከሎ እንታይ ኢሉ? ኣምላኽ ሓቂ በይንኻ ምዃንካን ኢልዎም። ነቲ ዝለኣካዮ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ። ዝገርመኩም ሓደ ካብቲ ናይ ዘለኣለም ህይወት ባህሪኡ እንታይ ይመስለኩም? ንየሱስ ምፍላጥ እዩ። ንየሱስ ኩሉ ሻዕ ክንስበኾ፣ ክንዝምሮ፣ ክንዛረቦ ብኩሉ ዝግብኣና የሱስ ክርስቶስ ዝብል እዩ ኣሕዋተይ። ዝገርመኩም ንየሱስ ክርስቶስ ምፍላጥ እዩ ናይ ዘለኣለም ህይወት ኢሉ በዓል ጎይታ። ሕጂ ንየሱስ ምፍላጥ ብቃል ንምሃሮ፣ ብስብከት ንምሃሮ፣ ብመዝሙር ንምሃሮ፣ ብምምዕዓድ ብኩሉ የሱስ ክርስቶስ ክኸውን ይግብኦ። ኣብ ሓድሽ ኪዳን እንተ ደኣ የሱስ ዘየርኢ ዘየፍልጥ ስብከት ኮይኑ ኣይሰበኽ። ዝገርመኩም ንየሱስ ዘየርኢ፣ ንየሱስ ዘይገልጽ፣ ንየሱስ ዘየልዕል መዝሙር ኮነ ስብከት ክመጽእ ኣይግብኦን እዩ። ንየሱስ ዘይሰብከና ኣይስበኸና ንዘለኣለም። ዝገርመኩም የሱስ ጥራይ ኢና ክንስበኽ ዝግብኣና ማለት እዩ። ሕጂ መጨረሽትኡ ናይ ሓድሽ ኪዳን ማእኸል ዜርና ዜርና ኣብ መዝሙርና ናበይ ንመጽእ ምስለኩም? ናብ የሱስ። ኩሉ መዓልቲ ዜርና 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 ናብ የሱስ ኢና ንመጽእ። ስለዚ ድማ እዩ ናይ ዕብራውያን ጸሓፋይ እንታይ ኢሉ? ናብ ማእከላይ ናይ የሱስ፣ ናብ የሱስ ማእከላይ ሓድሽ ኪዳን ኢሉ። የሱስ ክርስቶስ ናይ ሓድሽ ኪዳን ማእከላይ፣ ናይ ኩሉ ነገር ማእከላይ። እዚ ማይክሮፎን እንታይ ኮይኑ ኣሎ ኣይፈልጥን። ቁሩብ ተዐሪኹሞ ጽቡቕ ነይሩ ብሩኻት። ጎይታ ይባረኽ። እሺ፣ ስለዚ ኣብ ሓድሽ ኪዳን ማእከላይ ናይ ኩሉ ነገር የሱስ ክርስቶስ ባዕሉ እዩ። ምንም ነገር ካልእ ማእከላይ የለን። የሱስ ባዕሉ ጥራይ እዩ ማእከላይ። ስለዚ ንየሱስ ክርስቶስ እምበኣር ናይ ኩሉ ነገር ማእከላይ ስለ ዝኾነ ክንፈልጦ፣ ክንሰበኾ፣ ክንመሃሮ፣ ክንገልጾ ይግባኣና ማለት እዩ። ባዕሉ የሱስ ክርስቶስ እንደገና ኣብ ዮሃንስ 5:39 ከምዚ ኢሉ ንኣይሁዳውያን ክዛረቦም ከሎ ከምዚ ኢልዎም፣ ናይ ዘለኣለም ህይወት መተን ጽሑፋት ትረኽቡና መሰለኩምሲ ኢልዎም፣ ትምርምርወን ኣለኹም፣ ንሳተን ከኣ ብዛዕባየን ዝምስክራ። ርኢኹም፣ ሰብ መጽሓፍ ቅዱስ ኣንቢቡ እቲ ማእከላይ ዝኾነ የሱስ ክርስቶስ ንዑ ጥራይ ኢኻ ትረኽቦ። መጽሓፍ ቅዱስ እንተ ደኣ ኣንቢብካዮ ኩለን ተን ጽሑፋት ኢሉ ጎይታ ብዛዕባየን ድዛረባ። ምኽንያቱ ማእከላይ ሓድሽ ኪዳን፣ ማእከላይ ኩሉ ፍጥረት፣ ማእከላይ ንሱ ኣልፋን ኦሜጋን፣ ካብ መጀመርያ ክሳብ መጨረሽታ ማእከላይ ንሱ ስለ ዝኾነ፣ ስለዚ ድማ መጽሓፍ ቅዱስ እንታይ ይብለና ኣሎ? ነዚ ማእከላይ ዝኾነ የሱስ ክርስቶስ ካብ ዘፍጥረት ክሳብ ራእይ ዮሃንስ ኩለን ብዛዕባየን ዝዛረባ ኢሉ። እምበኣር ኣሕዋተይ፣ መጽሓፍ ቅዱስ ካብ ዘፍጥረት ክሳብ ራእይ ዮሃንስ ብዛዕባኡ ይዛረብ ካብ ኮነ፣ ናይ ዘለኣለም ህይወት ምፍላጥ ንዕኡ ካብ ኮነ፣ ንሱ ማእከላይ ሓድሽ ኪዳን ካብ ኮነ፣ ንዕኡ ጥራይ ኢና ክንዝምሮ፣ ክንሰብኮ፣ ክንገልጾ፣ ብኹሉ ናብራና ክንንጸባርቆ ዝግብኣና የሱስ ክርስቶስ ጥራይ እዩ ማለት እዩ። ስለዚ እዚ ማእከላይ ሓድሽ ኪዳን ዝኾነ የሱስ ክርስቶስ እምበኣር ብኹሉ ሸነኻቱ ባህርያቱ ክንርኢ ኢና በብመዓልቱ። ሎማዓንቲ ቅድሚ ናብቲ ኣርእስተይ ወይ ከዓ ንኡስ ኣርእስተይ ምእታወይ፣ እቲ ኣርእስተይ የሱስ ማእከላይ ሓድሽ ኪዳን ወይ ከዓ ማእከላይ ኩሉ ነገር፣ ማእከል ኩሉ ነገር ዝብል ክብሎ ይሕሸኒ፣ ምስ ጥቕሲ ክወስዶ ስለ ዘለኹ እምበር፣ የሱስ ማእከል ኩሉ ፍጥረት ክብሎ እውን ምሓሸኒ ማለት እዩ። እምበኣር ክንሰብኮ፣ ክንጥምቶ፣ ክንመሃረሉ፣ ኣብነት ክኾነና፣ ክንርእዮ ዝግብኣና ኣብ ሓድሽ ኪዳን የሱስ ጥራይ እዩ። ብሉይ ኪዳን ብምሉኡ ናይ ሓድሽ ኪዳን ጽላሎት እዩ። ስለዚ ኣብ ብሉይ ኪዳን ተሰዊሩ ዘሎ የሱስ ኣብ ሓድሽ ኪዳን ተጋሂዱ ማለት እዩ። ስለዚ ብሉይ ኪዳን የሱስ ክርስቶስ ብስውር እዩ፣ ሓድሽ ኪዳን ከኣ ብጋህዲ እዩ ማለት እዩ። ስለዚ ኣብ ሓድሽ ኪዳን ኣብ ናብራና ብምሉእ ክዝመር፣ ኩሉ ናብራና ክንጸባረቆ ዝግብኦ ከም ስምና ክርስትያን የሱስ ክርስቶስ ጥራይ እዩ ክኸውን ዝግብኦ። እምበኣር ከምቲ ዝበልኩኹም ሃዋርያ ጳውሎስ ኣብ ቀዳማይ ቆሮንጦስ 1:23 ከምዚ ኢሉ ኣሎ። ኣብኡ እንታይ ኢሉ? ኣይሁድ ኢሉ ክጅምር ከሎ ኣብ 22 ከባቢ ኣይሁድ ምልክት ይልምኑ ኢሉ። ጽርኢ ድማ ጥበብ ይደልዩ ኢሉ። ሕጂ እንታይ እዮም? ኣይሁድ ምልክት እዮም ዝልምኑ፣ ጽርኢ ኸዓ ጥበብ ይደልዩ ኢሉ። ንሕና ግና ኢሉ ነቲ ንኣይሁድን መዐንቀፊ ነህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። ዝገርመኩም ኣይሁድ ዝልምንዎ ዝደልይዎ ኣሎ፣ ምልክት እዮም ዝደልዩ። ባዕሉ ኣይሁድ ምልክት እዮም ዝልምኑ ኢሉ። እቶም ግሪኻውያን ወይ ከዓ ጽርኢ ግና እንታይ እዮም ዝደልዩ? ጥበብ እዮም ዝደልዩ። ንሕና ግና ኣይምስቲኦም ኣይምስቲኦም ነቲ ተሰቕለ ክርስቶስ ኣብ ዕንጨይቲ ዝሞተ ንዕኡ ንሰብኽ ኣለና። ምኽንያቱ ካብ ዘፍጥረት ክሳብ ራእይ ዮሃንስ የሱስ ክርስቶስ ጥራይ እዩ። ኩለን እተን ጽሑፋት ብዛዕባ እየን ዝዛረባ። ብአን ህይወት ትረኽቡ እናመሰለኩምሲ ብአን ንዐን እንታይ ትገብሩን ኣለኹም? ተንብብዎን ኣለኹም። ነገር ግን ንሳተን ብዛዕባ እየን ዝዛረባ። ኣሕዋተይ፣ መጽሓፍ ቅዱስ እምበኣር ክንሰብኮ ዝግብኣና፣ ክንፈልጦ ዝግብኣና፣ ኩሉ ሻዕ ኣብ መጨረሻ ክንሃርሞ ዝግብኣና ማእከላይ ሓድሽ ኪዳን የሱስ ክርስቶስ ጥራይ። ስለዚ የሱስ ክርስቶስ ክንጽውዖ ይግብኣና። ምድሓን ብኡ ጥራይ እዩ። የሱስ ክርስቶስ ንሱ መገድን ሓቅን ህይወትን እዩ። የሱስ ህይወት እዩ፣ ንሱ መገዲ እዩ፣ ንሱ ሓቂ እዩ፣ ኩሉ ነገር ንሱ እዩ። ስለዚ እቲ ማእከል ናይ ሓድሽ ኪዳን፣ ማእከል ኩሉ ነገር፣ ማእከል ኩሉ ፍጥረት የሱስ ክርስቶስ ስለ ዝኾነ ንዕኡ ክንምህሮ፣ ክንሰብኮ፣ ክንዝምሮ፣ ክንውድሶ፣ ኩሉ ነገርና ኣምልኾና የሱስ ክኸውን ይግብኦ። ኣሕዋተይ፣ እዛ ማይክሮፎን ኣጥፍኡለይ፣ ዘጥፋለይ ኣሕዋይ። እዚኣ ረብሻ ኣለላ። እሺ፣ እግዚኣብሔር ይመስገን። ስለዚ እምበኣር ንየሱስ ክርስቶስ ክንዝምሮ፣ ኩሉ ክንመስሎ፣ ክንገልጾ ዝግብኣና የሱስ ክርስቶስ እዩ። ስለዚ ድማ እዩ ሃዋርያ ጳውሎስ ንሳቶም ጥበብ ይደልዩ፣ ምልክት ይደልዩ፣ እዚ ኩሉ ይደልዩ፣ ንሕና ግና እቲ ነህዛብ ዕሽነት ንኣይሁድ ከዓ መዐንቀፊ ዝኾነ ዝተሰቕለ ክርስቶስ ንሰብኽ ኣለና። ንሱ እቲ ምስጢር ማእኸላይ ስለ ዝኾነ። ናይ ዕብራውያን ጸሓፊ ከምዚ ኢሉ ኣሎ ኣብ ዕብራውያን ምዕራፍ 3፣ ናብቲ ነቲ ዝሸሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናት ኣቕልቡ ኢሉ። ደሓር ጽኒሕ ኢለ ብዛዕባ እዚ ክዛረብ ስለ ዝኾንኩ ኣብ ልብኹም ሓዝዎ። ናብቲ ነቲ ዝሸሞ እሙን ዝኾነ የሱስ ረኣይዎ። ሕጂ ናይ ምእማንና ወይ ከዓ ናቲ ንሕና ኮንፈስ ዝገበርናዮ ዝተቐበልናዮ ጎይታ ሃዋርያን ሊቀ ካህናትን ኣቕልቡ ኢሉ። ሕጂ ከነቕልበሉ ዝግብኣና፣ ክንግደሰሉ ዝግብኣና፣ ልብና ክንሪኦ ዝግብኣና፣ ሓሳብና ብምሉኡ ክዞሮ ዝግብኦ የሱስ ዝብል ጥራይ፣ የሱስ ክርስቶስ ዝብል ጥራይ፣ የሱስ ክርስቶስ ጥራይ እዩ። ዝገርመኩም ልብና ምእማንና ሃዋርያ፣ ናይ ምእማንና ሃዋርያን ሊቀ ካህንን ዝኾነ ናብኡ ጥራይ ኢና ከነቕልብ ዝግብኣና። መጽሓፍ ቅዱስ ስብከትና ንሱ ክኸውን ግብኦ፣ መዝሙርና፣ ሓሳብና ኩሉ ናብቲ ማእከላይ ዝኾነ ናብ የሱስ ክርስቶስ ክኸውን ይግብኦ። ስለዚ ድማ ናይ ዕብራውያን ጸሓፊ ጸኒሑ ድማ ኣብ 12 ከምዚ ኢሉ፣ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ፣ ኣብ የማን ኣምላኽ ዝተቐመጠን ጀማሪ እምነትናን ደምዳሚኣን የሱስ ንጠምት ኢሉ። ሕጂ እንታይ ዝብል ዘሎ? ካብቲ ምእንቲ ኣብ ቅድሚኡ ዘለዎ ዓወት ሓጎስ ኢሉ ኣብ መስቀል ዝተዓገሰ፣ ኣብ የማን ኣምላኽ ዝተቐመጠን ጀማርን ደምዳምን እምነትና የሱስ ንጠምት። እዘን ዝረኣኹም ጥቕሲ ብምሉአን ዝገርመኩም ኩለን ናብኡ ነቕልብ፣ ንጠብቕ፣ ነቕልብ፣ እወ፣ ንጠምት፣ ንስበኽ፣ ንፍለጥ፣ ኩለን ከም ዘለዋን ካብ ዘፍጥረት ክሳብ ራእይ ዮሃንስ ከነቕልበሉ፣ ክንጥምቶ፣ ክንሰብኮ፣ ክንምህሮ፣ ክንዛረቦ ዝግብኣና የሱስ ክርስቶስ ጥራይ። ዝገርመኩም ንሱ እዩ ጀማርን ደምዳምን እምነትና። ስለዚ ድማ እዩ ብዛዕባ የሱስ ዘይዛረብ ትምህርቲ ትምህርቲ ኣይኮነን። ዝገርመኩም ብዛዕባ ንየሱስ ዘይገልጽ ስብከት ስብከት ኣይኮነን። ሃለውለው እዩ። ምኽንያቱ ዝገርመኩም ከም ኩሉ ዘረባታት፣ ምኽንያቱ ካብ ዘፍጥረት ክሳብ ራእይ ዮሃንስ ክስበኽ ዝግብኦ ተሰቕለ ክርስቶስ ራእይዎ። ከነቕልበሉ ዝግብኣና ናይ ምእማንና ሃዋርያን ካህንን መን እዩ? የሱስ ክርስቶስ እዩ። ጀማርን ደምዳምን እምነትና የሱስ ክርስቶስ እዩ። ናይ ዘለኣለም ህይወት ንዕኡ ምፍላጥ እዩ። ስለዚ መዛሙራትና ኩሉ ዜሩ ዜሩ የሱስ ክብል ኣለዎ። ስብከትና ብምሉእ ዜሩ ዜሩ የሱስ ክብል ኣለዎ። ኩሉ ኣነባብራና ዜሩ ዜሩ የሱስ ከንጸባርቕ ኣለዎ። እነንጸባርቖ፣ እንፈልጦ፣ ኩሉ ነገር የሱስ ክኾን ኣለዎ ኣሕዋተይ። ዲያብሎስ ብዛዕባ ካልኦት ክንዛረብ፣ ብዛዕባ ካልኦት ክንመሃር ኣይሽግሮን እዩ፣ ኣይጸልኣናን እዩ። እንገብሮ ነገር ብምሉኡ ብዛዕባ ካልእ እንተ ደኣ ኮይኑ፣ ናይ ርእስና እንተ ደኣ ኮይኑ፣ ክብረትና እንተ ደኣ ኮይኑ፣ ወይ ድማ ሓደ ነገር እንምካሐሉ ካልእ ብምሉኡ ነገር ዲያብሎስ as long as ተሰቕለ ክርስቶስ ክሳብ ዘይሰበኽናዮ ዲያብሎስ ኣይቃወመናን እዩ ኣሕዋተይ። ንየሱስ ክሳብ ዘይዘመርናዮ መዝሙር ድመስል ተምጻና ምንም ኣይቃወመናን እዩ። እንተጣቕዓና ዝገርመኩም ከነጣቕዓሉ ዝግብኣና፣ ክንዝምረሉ ክንዘለሉ ዝግብኣና የሱስ ዝብል ማእከላይ ተመጺኡ ዲያብሎስ ሽዑ እዩ ዝቃወመና። በቃ ሽዑ እዩ እሱ እንዳሓመም፣ ሽዑ እዩ ዝወድቕ ኣሕዋተይ፣ ሽዑ እዩ ዝሰዓር። እምበኣር ኣሕዋተይ ስብከትና፣ መዝሙርና፣ ኣነባብራና ከነንጸባርቆ ዝግብኣና ኣብነትና፣ ነጸብራቕና፣ ፍልጠትና ብምሉኡ ማእከላዩ የሱስ ክኸውን ኣለዎ ማለት እዩ። ማእከላይ ናይ ፍልጠትና፣ ማእከላይ ናይ ናብራና፣ ማእከላይ ናይ ሓዳርና፣ ራእይዎ፣ ማእከላይ ናይ ስራሕና፣ ናይ ዕዮና ብምሉኡ፣ ዓለም ብምሉኣ ትፈልጡ ዲኹም ማእከላ የሱስ ምዃኑ? ፍጥረት ብምሉኡ፣ ናይ ብምሉኡ ዩኒቨርስ ብምሉኡ ዘይንፈልጦን ንፈልጦን ማእከላይ የሱስ እዩ። ኩሉ ፍጥረት ናብኡ እዩ ዝጥምት። ዝገርመኩም ንሕና ድማ ብቐንዱ ናቱ ስለ ዝኾንና፣ ክርስትያናት ተባሂልና ብስሙ ዝጸዋዕና፣ ብደሙ ዝዓደገና ስለ ዝኾንና፣ ኩሉ መዓልቲ ዜርና ዜርና ማእከል ናይ ህይወትና ብምሉኡ ኣብ የሱስ ዝዘውር ክኸውን ግብኦ ኣሕዋተይ። ዲያብሎስ ኣብ ገዛ ርእስና ተሽከርከርና ኣይቃወመናን እዩ፣ ኣይጸላእናን እዩ። ርእስና ማእከል ተገበርናያ ዝገርመኩም ወላ ሓንቲ ይብልኒ ፋይን ይብለካ። ርእስኻ ማእከል እንተ ደኣ ጌርካያ፣ ኣብ ርእስኻ እንተ ደኣ ትዘውር ኣለኻ ኮይንካ ዲያብሎስ መፍቶቲ እዩ። ወይ እውን ሰብ ተኾይኑ፣ መልኣኽ እውን ተኾይኑ፣ ኩነታት እውን ተኾይኑ፣ ናብራ እውን ተኾይኑ፣ ዓለም እውን ተኾይኑ፣ ሃብቲ እውን ተኾይኑ፣ ገንዘብ እውን ተኾይኑ፣ ፍልጠት እውን ተኾይኑ ዲያብሎስ ወላ ሓንቲ ይብለካኒ። ንዲያብሎስ ንሕና እንስዕሮ፣ ንሱ እውን ዝቃወመና መዓስ ኢልኩም፣ ናህና ሰንተር ክርስቶስ ክኸውን ከሎ፣ ማእከል ናህና ክርስቶስ ክኸውን ከሎ፣ እቲ ናህና ከባቢ ብምሉእ፣ ዓለምና ብምሉእ ክርስቶስ ክኸውን ከሎ፣ ሓዳርና ኣብኡ ማእከሉ፣ ህይወትና ኣብኡ ማእከሉ፣ ፍልጠትና ኣብኡ፣ ስራሕና ኣብኡ፣ ኩሉ ክኸውን ከሎ፣ ኣሕዋተይ፣ ክሳብ ክንደይ ኮን ይኸውን ማእከል ህይወትኩም ክርስቶስ ሎም ኣሕዋተይ? ሓንሳብ ሓንሳብ ማእከልና ስራሕና ይኸውን፣ ትፈልጡ ዲኹም? ከይተረዳእናስ ናህና ዓለምስ ኣብ ስራሕና ይዘውር። ፍጥረት ብምሉኡ ማእከሉ ግን የሱስ እዩ ኣሕዋተይ። ናይ ኩሉ ፍጥረት ማእከል የሱስ እናሃለወ ከሎ ንዓና ግና ንበይና ዲያብሎስ ኣብኡ የሽከርክረና፣ ወይ እውን ትምህርትና ይኸውን፣ ወይ ፍልጠትና ይኸውን። ትምክሕቲ ይህልወና፣ ሓዳር እውን ይህልወና ኣይፈልጥን፣ ወይ ከዓ ደቅና ክኾኑ ይኽእሉ። እዚ ማእከልና ግን ንሱ ኣብኡ ንዘውር። ማእከል ናህናሲ መን ኢሎም መን ኮን ይኾን? ናባኹም ክሓቶ ከገድፎ እቲ ሕቶ ግን ማእከልኩም ምናልባት ወይ እውን ርእስና ክኸውን ይኽእል እዩ። ፍትወት ርእስና ክኸውን ይኽእል እዩ። ፍትወት ገንዘብ ክኸውን ይኽእል እዩ። ካልእ ካልእ ክኸውን እዩ ኣሕዋተይ። መጽሓፍ ቅዱስና ግን ማእከላይ ሓድሽ ኪዳን ተስፋና እንጥምቶ፣ ኩሉ ግዜ እንሓልሞ፣ ብቐትሪ ብለይቲ ኣብ ሓሳብና፣ ኣብ ድቃስና፣ ኣብ ዕዮና፣ ኣብ ትምህርትና፣ ኣብ ሓዳርና፣ ምስ ደቅና፣ ኣብ በይንና የሱስ ክኸውን ኣለዎ ኣሕዋተይ። ከምኡ ምስ ንኸውን ሰባት ክደፍኡና ይኽእሉ እዮም። ኩነታት ክደፍኣና ይኽእል እዩ፣ ከጽድፈና ኢሉ። ከምቲ ዳዊት ዝበሎ፣ "ከተውድቐኒ ኢልካ ኣዚኻ ደፋእካኒ" ኢሉ። እግዚኣብሔር ግን ረድኣኒ። ክደፍኡና ይኽእሉ እዮም፣ ግና ኸ ኣየውድቑናን እዮም። እግዚኣብሔር ምሳና ኣሕዋት ይገርመኩም። የሱስ ዝማእከሉ ሰብ ዝገርመኩም፣ ፍጥረት ብምሉኡ ዝገርመኩም ማእከሉ የሱስ ስለ ዝኾነ፣ ዳሕራይ ከንብበልኩም እየ፣ ነዚ ኩሉ ፍጥረት፣ ነዚ ኩሉ ዩኒቨርስ ማእከሉ የሱስ ስለ ዝኾነ ሳስተይን ይገብሮ ኣሎ። ገርመኩም፣ ፍጥረት ብምሉኡ ሙቐቱ፣ ብርሃኑ፣ ሓይሉ ብምሉኡ ካብ የሱስ እዩ ዝወስዶ። ከየደናግረኩም እምበር። ጽንሕ ኢለ ስለ ዝዛረበሉ፣ ኣብ ሳይንስ እንታይ ዝበሃል ኣሎ መስለኩም? ዝቐረባ እዋን ኣብ ስዊዘርላንድ ዝኾነ ፈተነ ገይሮም። ዝገበርዎ ፈተነ እንታይ? ናይ ዓለም ብምሉኦም ሳይንቲስት ተኣኪቦም ንፍጥረት ብምሉኡ ሂግስ ቦዞን ዝበሃል ማእከሉ እንታይ እዩ ክደልይዎ? ማእከሉ እቲ ኣብ ውሽጢ ምንጪ እንታይ እዩ? ኣቋራጭ ንሕና ንፈልጦ ኢና ዝገርመኩም። ንሕና ኣብ ማእከል ነዚ ኩሉ ሳስተይን ዝገብር ዘሎ፣ ነዚ ኩሉ ዩኒቨርስ ፊድ ዝገብር ዘሎ ብውሽጡ ኮይኑስ መን እዩ? ንዑ እዮም ቴስት ገይሮሞ። ኣብቲ ሃይድሮ ኮላይደር ዝበሃል ዝገርመኩም ኣብኡ ንዑ እዮም መን እዩ ነዚ ኩሉ ፊድ ኣብ ውሽጢ ነዚ ኩሉ መን እዩ? ብድሕሪኡ መን እዩ? ኣብዚ ገዛ ረኣይዎ፣ ኤሌክትሪክ ኣሎ። በዚ ንህለ ተወሊዑ ባውዛ፣ በዚ ንህለ ስክሪን፣ በዚ ንህለ ካልእ። እዚ ኩሉ ኣብዚኣ ከይድካ እንተ ደኣ ኣላ ስዊች ተወጥፊእካዮ ብምሉእ ይጠፍእ። እዚ ኩሉ ፍጥረት ድማ፣ እዚ ኩሉ ዩኒቨርስ ከዓ ንዕኡ ሳስተይን ዝገብር ብውሽጢ ሓደ ሓይሊ ኣሎ። ዝገርመኩም፣ ካብ ርእሱ ብምሉኡ ፍጥረት ሳስተይን ዝገብር፣ ብምሉኡ ማእከላይ ናይዚ ኩሉ ፍጥረት ካብ ርእሱ እዩ። ዝገርመኩም፣ እዚ ኩሉ ዩኒቨርስ ካብ የሱስ እዩ ሳስተይን ዝኸውን ዘሎ። ዝገርመኩም፣ ተንፈልጦ መን እንተዝኾነ ምዃኑ እሱ፣ እዚ ዓይነት ኣምላኽሲ ማእከላይ ናይ ኩሉ፣ ንሕና ማእከላይ ኢና ክንገብሮ ግባኣና ማለት እዩ ኣሕዋተይ። ሎማዓንቲ ኣርእስተይ፣ ንኡስ ኣርእስተይ ማለት እዩ። ቀዳማይ ኣርእስተይ የሱስ ማእከላይ ሓድሽ ወይ ማእከላይ ኩሉ ነገር ዝብል ንኡስ ኣርእስተይ ሎማዓንቲ ንእሽተይ ክሪኦ ዝደሊ፣ የሱስ ልዕሊ ኩሉ ወይ ከዓ ብኩሉ ልዑል እዩ። እዚ ንሕና ሎሚ ማእከላይ ንብሎ ዘለና የሱስ ልዕሊ ኩሉ እዩ። ልዕሊ ኩሉ። ልዕሊ ዝበለ በሪኽ፣ ብርቱዕ፣ ሓያል ዝበሃል ዘሎ የሱስ ልዕሊ እዩ። ዘዳኸመና፣ ዘውደቐና፣ ክርተት ዘበለና ብዙሕ ነገር ዘሎ ልዕሊ እዩ የሱስ ኣሕዋተይ። እምበኣር ተስፋ ከማን ክኾነና ገርመኩም፣ ዝኾነ ይኹን ዘይከኣል ዝመስል ብርቱዕ ይኹን ዘጨነቐና ኣዝዩ ከቢድ፣ ኣዝዩ በሪኽ፣ የሱስ ካብኡ ይብርኽ። ናይ ዕብራውያን ጸሓፊ ሰብ ዕብራውያን ሎማዓንቲ እስከ ንእሽተይ እስከ እግዚኣብሔር እንታይ ክዛረበና ይፍልጥ። ኣነ ግን ምስ ርእሰይ ኣብ ውሽጢ ዝወዓልክዎ ነገር ብኡ ከካፍለኩም። ሰብ ዕብራውያን ሲ መከራ ረኺብዎም ኣብ ኢየሩሳሌም። ጎይታ ምስ ተቐበሉ ደቂ ዓዶም ኣሳዲዶሞም፣ ንብረቶም ኩሉ ገቢቶሞ፣ ንብረቶም ዝነበረ ጋራጅ ዝነበሮ ጋራጅ ወሲዶምሉ። ብናይ ሎሚ ዘራርባ ድኳን ዝነበሮ እና ድኳኑ፣ ቀደም ብዙሕ ስራሕ ዝነበሮ ስርሑ ብምሉእ ጠንጢኖም ጥራይ ባዶ ሰይዶሞ። ስለዚ ኣብ ካልእ ዓዲ ከይዶም ስደተኛታት ኮይኖም መከራ ረኺብዎም። በቲ ሽዑ ዝነበረ ናይ ሮም መንግስቲ ጨኒቕዎም፣ ኮምፕሊትሊ ጨኒቕዎም፣ መከራ ስደት በርቲዕዎም፣ ጥርዚ በፂሑ። ገሊኣቶም እንታይ ኢሎም ሽዑ፣ "ቧ፣ ክንዲ ዝዋጋስ ነዚ እምነት ግብኦ ድዩ?" ኢሎም ሕቶ ክፈጥሩ ጀሚሮም። ክንድዚ ዓይነት ዋጋ፣ ክንድዚ ማእሰርቲ፣ ክንድዚ መግረፍቲ፣ ክንድዚ ዓይነት ዋጋሲ ኢሎም ገሊኣቶም ነፍሶም ተሓሊላ። ክንድዚ ዓይነት ዋጋ እናኸፈልካስ ንምንታይ ኮን ሓቂ ከመይ ኮን ይኸውን ክብሉ ጀሚሮም ኣሕዋተይ። ሎሚ ገሊና ከምኡ ንብል ንኸውን፣ ክንድዚ ዓይነት ዋጋሲ ምናልባት ክንድዚ ዓይነት ዋጋስ ይግብኦ ዶ ይኸውን ትብሉ ትህሉ ትኾኑ። ብዙሕ ዋጋ ትኸፍሉ እሞኒ ክንድዚ ዓይነት ዋጋስ ነዚ እምነት ይግብኦ ዶ ይኾን ይኸውን ትብሉ ትኾኑ። ኣይፈልጥን ኣሕዋተይ ኣሓተይ። ሰብ ዕብራውያን ግን መከራ ምስ ረኸቦም፣ ብርቱዕ ጸበባ ምስ ሓለፉ፣ ንብረቶም ገቢቶሞም፣ ብምሉኡ ኩሉ ባዶ ምስ ገበርዎም፣ ስደት ከዓ እናበርትዖም፣ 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 በቲ እዋን እቲ ብፍላይ ኔሮ ንገሊኣቶም ናብ እናደርበየ ምስ ደቆም ምስ ቆልዑ ኣዝዩ መከራ ምስ ኣብዝሓሎም፣ ዋ! ብኣፍ ኣንበሳ ክስበሩ፣ ክበልዑን ክስበሩ ምስ ጀመሩ፣ ክቕተሉ ምስ ጀመሩ፣ ክሕየሩ ምስ ጀመሩ፣ ንብረቶም ክብተን ምስ ጀመረ ተስፋ ቆሪጾም። ስለዚ ነቲ እምነቶም ተወላዊሎሞ። ደሓር እንታይ ክብሉ ጀሚሮም? ምዃን እኳ ኣብቲ ናይ ቀደም እምነትና ከይድናሲ ደሓን እዩ እኮ፣ ዳርጋ ሓደ እዩ እኮ ክብሉ ጀሚሮም። ዳርጋ ሓደ እዩ እኮ። ምኽንያቱ ወላ ሓንቲ ይብሉን። ሙሴ እውን እኮ ነቢይ ነይሩ። ምስ ሙሴ ከመሳስልዎ ጀሚሮም። ወኣብቲ ናይ እስራኤል እምነት እውን እኮ መስዋእቲ ኣሎ ኢሎም ቁሩብሲ እቲ ስደት ጸሊኦሞ፣ ብጣዕሚ ጸሊኦሞ፣ መከሮም ነፍሶም ተበሊዓ። ብናይ ብሉይ ኪዳን እውን ኣብ ብሉይ ኪዳን ዝነበሩ እብራውያን ወይ ከዓ ኣይሁድ እውን ኣብ መላእኽቲ ዝነበሮም እምነት ስለ ዝነበረ እውን ነቲ ናይ መላእኽቲ እምነት ምናልባት መላእኽቲ እውን ይድግፉና ምናልባት ኢሎም ንየሱስ እውን ብናይ መላእኽቲ ክትክእዎ ደልዮም። መከራ ምስ በዝሖም፣ ጭንቀት ምስ በዝሖም፣ ስደት ምስ በዝሖም፣ ደሓር ጸሓፊ ከሪኦም ጀሚሩ። እቲ ኣሕዋት፣ እኔ ሓቅኹም ዲኹም ኢሉ ክጅምር ከሎ፣ ገና ክጅምር ከሎ፣ ቀደም ኣቦ እግዚኣብሔር ንኣቦታትና ብብዙሕ መገዲ ብነቢያት ገይሩ ምስ ተዛረቦም ኢሉ። ሕጂ ዛረቦም ከም ዝነበረ፣ ከም ተዛረቦም ቀደም ንኣቦታትና ብብዙሕ ብሙሴ ኣቢሉ፣ ብኤልያስ፣ ብኩሎም ከም ተዛረቦም ኢሉ። ኣብዚ መወዳእታ ዘመን ዘለና ግና ኢሉ፣ በቲ ወራሲ ኩሉ ዝገበሮ ሓደ ወዱ ተዛረበና ኢሉ። ሕጂ ክረኣየሎም እንደሊ፣ ምኽንያቱ ህይወትኩም ዶ ተስፋ ቆሪጽኩም ኣለኹም? ነፍስኩም ዶ ተመሪራ ኣላ? ስደት ዶ በዚሕኩም? ንብረትኩም ዶ ተገቢቱ? ጸቢቡኩም ዶ ኣሎ? ካብቲ ምጽባብ ተላዕለ ተስፋ ስለ ዝቆረጽኩም፣ ገለ ዳርጋ ዶ ሰንከልከል ዶ ክትብሉ ደሊኹም ኣለኹም? ደሓር እንታይ ኢልዎም? ንሱ ናይቲ ፍጹም ኣምላኽ ነጸብራቕን ኩሉ ጸዋርን ሳስቴነብ ምዃኑ ወይ ከዓ ነዚ ኩሉ ፍጥረት ሒዝዎ ዘሎ ንሱ እዩ። ንስኻትኩም ሲ ኔሮ ድዩ ሰንቢድኩም? ኣንበሳ ድዩ ሰንቢድኩም? ንብረትኩም ድዩ ኣሰንቢድኩም? ብመን ከም ዝኣመንኩም ኣይፈለጥኩምን ኢልዎም። ሃዋርያ ጳውሎስ ሓደ መዓልቲ ከምኡ ኢሉ ኣሎ። ኣነ ግና ኢሉ ብመን ከም ዝኣመንኩ ይፈልጥ ኢሉ። ብመን ከም ዝኣመንኩ፣ መን ከም ዝኣመንና፣ ነዚ ዝኣመንናዮ እንሰብኮ እንዝምሮ መን ምዃኑ ክንፈልጦ የድልየና እዩ ኣሕዋተይ። ስለዚ ድማ እዩ ናይ ዕብራውያን ጸሓፊ ከምኡ ኢሉ ጀሚሩ። ሽዑ ንኹሉ ክጠቕሰሎም ጀሚሩ። ምዕራፍ ብምዕራፍ ክነግረኩም እኽእል እየ። ብዛዕባ ስደቶም ነጊርዎም፣ ንሱ ተሰቂዩ እሞ ነቶም ዝስቀዩ ክረድኦም ይከኣል እግዚኣብሔር እናበለ ብዛዕባ የሱስ ክርስቶስ ሕልፍ ዝበለ ምዃኑ፣ ልዕሊ ኩሉ ምዃኑ፣ ልዕሊ ሽግር ምዃኑ፣ ልዕሊ ኩነታት ምዃኑ፣ ልዕሊ ኔሮ ምዃኑ፣ ልዕሊ ነገስታት ምዃኑ ከሪኦም ጀሚሩ። እዚ ልዑልነት ናይ የሱስ ክርስቶስ ሓደ መዓልቲ ሃዋርያ ጴጥሮስ ከምዚ ገይሩ ብለና። ጴጥሮስ ከዓ ንየሱስ መሊሱ፣ "መምህር፣ ኣብዚ ምንባር ንዓና ጽቡቕ" ኢልዎ። ሕጂ ሓደ መዓልቲ ኣብ ከረን ደይቦም የሱስ ክጽሊ ምስ ጀመረ፣ ናይ የሱስ ክርስቶስ ክዳኑ ከንጸባርቕ ጀሚሩ። ሽዑ ድማ ክልተ ነቢያት ማለት ሙሴን ኤልያስን ክዛረብዎ ጀሚሮም። ይዘራረብዎ ነይሮም። እቲ ዘረብኦም ድማ ብዛዕባ ኣብ ኢየሩሳሌም ሞቱ ይብለና መጽሓፍ ቅዱስ። ዳሕራይ ግና ጴጥሮስ እንታይ ከም ዝብል ኣይፈልጥን እዩ። "ኣብዚ መምህር፣ ኣብዚ ምንባር ንዓና ጽቡቕ" ኢልዎ። "ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ኸዓ ንኤልያስ" በሎ። ሰንቢዶም ነበሩ እሞ ነቲ ዝብሎ ኣይፈልጦን ነበረ። ሕጂ ጴጥሮስ፣ ኤልያስ ኣሎ፣ ሙሴ ኣሎ፣ የሱስ ኣሎ። ሰለስቲኦም ኣብ ሓደ ኣቐሚጡ፣ "ሓደ ዳስ ክንሰርሓልኩም ማዕረ ኢኹም" ኢልዎ። ብኡ ብኡ ግና እቲ ዝነበሮ ደመና መጺኡ ኣገልበቦም። ካብቲ ደመና ኸዓ፣ "እዚ ዘፍቅሮ ወደይ እዚ እዩ፣ ንዕኡ ስምዕዎ" ዝብል ድምፂ መጸ። ጴጥሮስ፣ "እዚ ኤልያስ ኣይኮነን፣ እዚ ሙሴ ኣይኮነን፣ እዚ ነቢ ኣይኮነን፣ እዚ ብኡ ዝሰመርኩ ፍትው ወደይ ንሱ እዩ፣ ንዕኡ ስምዕዎ።" እግዚኣብሔር ባዕሉ ጣልቃ ኣትዩ ክእርም ከሎ ዝገርመኩም፣ ኣብ መንጎ ኣትዩ ከመይ ኢልካ ጴጥሮስን የሱስን ሙሴን ኣብ ሓደ ዳስ ወይ ከዓ ማዕረ ትገብሮም? ምስ ኤልያስ ከ ማዕረ ድዩ? እግዚኣብሔር ኣቦ ባዕሉ ብደበና ኣጎልበቦም እሞ ንዕኡ ስምዕዎ ዝብል ድምፂ መጸ። ባዕሉ ክዛረብ ከሎ ጴጥሮስ ኣብ ካልኣይ ጴጥሮስ ምዕራፍ 1 ቁጽሪ 16፣ "እዚ ንሕና ዝነገርናኩም ዝመሃርናኩም ሲ ነቲ ክብሪ ደኣ ርኢናዮ ብዒንትና እምበር እተጣበብዎ ሰብሲ ጽጽዋይ ኣይሰዓብናን" ኢልዎም። ዝገርመኩም ናይ ሰብ ጥበብ፣ ናይ ሰብ ትምህርቲ፣ ናይ ሰብ ጽጽዋይ ዘይኮነሲ ነቲ ክብሪ፣ ነቲ ማጀስቲ፣ ነቲ ብዓቢ ዝተለወጠ ናይ የሱስ ክርስቶስ ህይወት ርኢናዮ እቲ ክብሪ እምበር ናይ ሰብ ጥበብ ብዒንትና ርኢናዮ እምበር ተኣሪምና እግዚኣብሔር ኣቦ ብዝገለጸልና እምበር ሰባት ዝነገሩና ኣይኮነን ኢሉ። ኣሕዋተይ፣ የሱስ ክርስቶስ ነቢ ኣይኮነን። እቲ ሃዋርያ ንሰብ ዕብራውያን እንታይ ኢልዎም? ካብቲ ሓደ መልእኽቱ የሱስ ክርስቶስ ቅድሚ ዘመናት ነቦታትና ብነቢያት ገይሩ ተዛሪብዎም እዩ። የሱስ ክርስቶስ ግን ዝኣመንኩምዎ የሱስ፣ ዝተቐበልካዮ የሱስ ግና ነቢ ኣይኮነን። የሱስ ኤልያስ ኣይኮነን። የሱስ ሙሴ ኣይኮነን። የሱስ ሓደ ካብ ነቢያት ኣይኮነን። የሱስ ኤርምያስ ኣይኮነን። የሱስ ኢሳያስ ኣይኮነን። የሱስ ግን እቲ ሰማይን ምድርን ዝፈጠረ፣ ንዝኹሉ ፍጥረት ድማ ብሓይሊ ቃሉ ዝፈጠረ እሞ ሕጂ ኸዓ ጸይርዎ ዘሎ ወዲ ኣምላኽ እዩ። ንጎይታ ክብሪ ሃብዎ። የሱስ ወዲ ኣምላኽ እዩ። ዋይታ ተዓቂትኩም ክብሪ ንኣምላኽ ይኹን። ዝገርመኩም መዝሙርና፣ ስብከትና፣ ናብራና፣ ኣነባብራና፣ ማሕበር፣ ግሊ ቤት፣ ሓዳርና ማእከል ኣብዚ ክኸውን ዝግብኦ። ማእከል ኣበይ ከም ዘሎ ኣይፈልጥን ኣሕዋተይ። ማእከልና ኣበይ ከም ዘሎ፣ ማእከልና ኣበይ ከም ዘሎ ኣይፈልጥን። ማእከል ሎሚ ሓዳርና ዶ ኾኑ ኸውን፣ ቤትና ዶ ኾኑ ኾኑ፣ ቆልዑት ዶ ኾኑ ኾኑ፣ ካልእ ዶ ኸውን፣ ስራሕ ዶ ኸውን፣ ገንዘብ ዶ ኸውን፣ ትምህርቲ ዶ ኸውን፣ ፍልጠት ዶ ኸውን፣ ትምክሕቲ ዶ ኸውን ኣይፈልጥን። ማእከል ክኸውን ዝግብኦ ግን የሱስ እዩ። ዝገርመኩም ፍጥረት ብምሉእ ማእከሉ የሱስ እዩ። የሱስ ነቢ ኣይኮነን። ተደሊኻ ትሰምዖ፣ ተደሊኻ ዘይትሰምዖ፣ ተደሊኻ ትነጽጎ፣ ተደሊኻ ኸዓ ትንዕቆ። የሱስ ብኡ ዝሰመርኩ፣ ብኡ ዝተሓጎስኩ ፍትዊ ወደይ እዚ እዩ፣ ንዕኡ ስምዕዎ። ኣብ ማእኸልኩም ኢልዎም ሙሴ ሓደ መዓልቲ ከምዚ ኸማይ ዝኣመሰለ ነቢ እግዚኣብሔር ክትንስእ ኢሉ፣ ንዕኡ ዝሰምዕ ነፍሲ ካብ ህዝባ ክትምንቆስ እያ ኢሉ። የሱስ ነቢ ኣይኮነን። ዝገርመኩም የሱስ ሙሴ ኣይኮነን። የሱስ ክርስቶስ ወዲ ኣምላኽ እዩ። ስለዚ ድማ ኢና ማእኸል ናይ ህይወትና ናና ሰርክል ብምሉእ የሱስ ክኸውን ይግብኦ። ክንመስሎ ንደሊ የሱስ ክኸውን ይግብኦ። ክንቀድሖ ንደሊ የሱስ ክኸውን ይግብኦ። ኩሉ እንትናና ንየሱስ ክንመስል ይግባኣና ኣሕዋተይ። ከነንጸባርቆ ዝግባኣና ባህርያትና፣ ኣነባብራና፣ ኤቭሪቲንግ ዝገርመኩም ማእከል ናና የሱስ ክኸውን ይግብኦ። እምበኣር ንሰብ እብራውያን ከምዚ ኢልዎም፣ ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዘን ዳሕሮት መዓልታት ንዓና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠራ ወዱ ገይሩ ተዛረበና። ሰብ እብራውያን እዚ ንኸፍሎ ዘለና ዋጋስ ናይ ብሓቂ ዶ ኾን ይኸውን፣ እኹል ዶ ኾን ይኸውን፣ ናይ ብሓቂ ድዩ ኢልኩም ትፈልጡ ዶ? ስደት ሓልፉ ትህልዉ እሞ እዚ ኩሉ ዋጋስ ነዚ ክርስትናስ እሞ ምናልባት ክገርመኩም ዋጋ ስለ ዝኸበደኩም ሓንሳብ ሓንሳብ ዝገርመኩም ዓለም ትፍትነና። ንዓለም ገጽና ዳርጋ ክንስሕብ ንደሊ። ምኽንያቱ ናይ ዓለም ነገራት ኣብ ዓለም ኮይኑ ገለ ዝስሕበና ነገራት ንርኢ እሞኒ፣ ዋ፣ ስለ ጎይታ ክብል እኮ ኣነ ስለ ክርስቶስ ብሓቂ ዶ ነዚ ዝነብሮ ዘለኹ ዋጋ እኹል ድዩ ትብሉ ተለኹም ኮንኩም፣ ዋቱም ኣሕዋተይ፣ የሱስ ነቢ ኣይኮነን። ንዓና ተዛረበና፣ ዝተገልጸልና፣ ርእሱ ዝሃበና፣ ቦት ወራሲ ኩሉ ዝገበሮ፣ ብኡውን ዓለም ዝፈጠራ ወዱ ገይሩ እዩ ተዛሪብና። ንሱ ናይ ክብሩ፣ ገርመኩም እንታይ ዝብሎም ዘሎ ሕጂ? ንሱ ሙሴ ኣይኮነን። ንሳቶም ንሙሴ እናንበብዎ ሙሴ፣ ሙሴ እንድዮም ዝብሉ ነይሮም። ንሱ ሙሴ ኣይኮነን፣ ኤልያስ ኣይኮነን። ንሱ ናይ ክብሩ ነጸብራቕን ቅርጺ ባህሪዩን ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻህ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። እዚ እዩ ገርመኩም፣ ከመካሓልና ዝግብኦ፣ ከዝልለና ዝግብኦ። እዚ ናይ የሱስ ክርስቶስ፣ እዚ ንዓና ዝጸውዓና፣ ነዚ ንስኹም ትኣምንዎ ዘለኹም፣ ንስሙ ስደት ትቕበሉ ዘለኹም፣ ንስሙ ስደት ትቕበላ ዘለኽን፣ ብዙሕ ዋጋ ትኸፍሉ ዘለኹም፣ ንሱ ነቢ ኣይኮነን። በቲ ኩሉ ወራሲ ዝገበሮ፣ እሞ ኸዓ ዓለም ብኡ ገይሩ ዝፈጠሮ ናይ ክብሩ ነጸብራቕ፣ ቅርጺ ባህሪኡ እንከሎ፣ ኩሉ እውን ብሓይሊ ቃሉ ጸይሩ ከሎ፣ ሳስቴን ዝገብሮ ዘሎ በቲ ሓይሊ ቃሉ ብምሉኡ ፍጥረት ብምሉኡ ጸይርዎ ኣሎ። እስኻትኩም ዋጋ ትኸፍሎ ዘለኹም ንኣሽቱ ንሃና ዋጋ ከይመስለኩም። ንብረትኩም ምግባቱ ብዙሕ ዋጋ ምኽፋልኩም፣ ብዙሕ ንብረት፣ እዚ ኩሉ ገለ ፍጥረት ብምሉኡ ማእከላይ ዝኾነ የሱስ ኢኹም ተምልኹ ዘለኹም። ቀሊል ከይመስለኩም እቲ ዝኸፈልኩም ዋጋ፣ እትኸፍልዎ ዘለኹም ዋጋ ምንም ኣይኮነን ኣሕዋተይ። ሃዋርያ ጳውሎስ ሓደ መዓልቲ ከምዚ ኢሉ፣ እቲ ኣብዛ ዓለም ዝረኽበና ቀሊልን ሸዓ ዝሓልፍ ጸበባና ኢሉ፣ ምስቲ ዝመጽእ ክብርሲ ወላ ሓንቲ ከም ዘይኮነ፣ ብክብሪ ፈጺሙ ከም ዘይመሳሰል ኣርጊጸ ኣለኹ ኢሉ። ኣሕዋተይ፣ እቲ ንኸፍሎ ዋጋ ሎሚ ተስፋ ተቖሪጽኩም ኣሎ፣ ነፍስኹም ተሓሊላ ተደኣ ኣላ ኮይና፣ ዋጋ ዝኸፍሎ ዘለኹ ንምዃኑ እኹል እዩ ትብሉ ተለኹም ኮንኩም፣ የሱስ ነቢ ኣይኮነን። የሱስ ሰብ ኣይኮነን። የሱስ ሓላፊ ኣይኮነን። የሱስ ዝልወጥ ኣይኮነን። የሱስ ሚስጢር ኩሉ ነገር፣ ንኩሉ ብቃሉ ጼር ዘሎ ማእከላይ ኩሉ ፍጥረት እዩ። ፈጺሙ ምስ እንሓልፎ ንሕና ዝወዳደር ዓይነት ክብሪ ኣይኮነን ኣሕዋተይ። የሱስ ልዕሊ ኩሉ ልዑል እዩ። ክንሰምዖ ግባኣና። እንተኸፈልናዮ ዋጋስ ምንም ምንም እንኸፍሎ ዋጋስ ምስ ዝህልወና ክብሪ ዝወዳደር ኣይኮነን ኣሕዋተይ። ስለዚ ኣይንተሓለል። ስለዚ ኣይንድከም። ስለዚ ኣይንውደቕ። ስለዚ የዒንትና ናብኡ ጥራይ ይጠምታ። ናይ ዕብራውያን ጸሓፊ ንየሱስ ወራሲ ኩሉ ኢልዎ። ሰማይ ምድሪ ኩሉ ፍጥረት ናይ የሱስ እዩ። በቲ ወራሲ ኩሉ ንዓና ተዛረበና ኢሉ። በዓል የሱስ እንታይ ኢሉ ኣሎ? ካብ ኣቦይ ኩሉ ተዋሂብኒ ኣሎ ኢሉ። ብጀካ ኣቦ ሓደ እኳ ዝፈልጦ የልቦን። ነቦ ከዓ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን ኢሉ። የሱስ ክርስቶስ ናይ ፍጥረት ብምሉኡ ወራሲ እዩ። የሱስ ክርስቶስ ኩሉ ኣቦይ ሂብኒ ኢሉ። የሱስ ወራሲ ኩሉ እዩ። ዝገርመኩም ብምሉኡ ፍጥረት ናይ የሱስ እዩ። ብምሉእ እንሪኦን ዘይንሪኦን መላእኽቲ ኮነ ስልጣናት፣ ሕልቅነታት ብምሉኦም የሱስ እዩ ዋንኦም። ናይ የሱስ እዮም ብምሉኦም፣ ብምሉእ ፍጥረት ናይ የሱስ እዩ። ንሱ ኸዓ ሳስቴን ዝገብሮም ዘሎ፣ ጸይርዎም ዘሎ ንሱ እዩ፣ ዋንኦም ድማ ንሱ እዩ። ስለዚ ድማ እዩ ካብ ኣቦ ኩሉ ተዋሂብኒ ኢሉ። ኣምላኽና እቲ ጎይታ ኢልና ዝተቐበልናዮ ጎይታ ፍጥረት ብምሉኡ ክጸሮ ዘይክእል ዋንኡ እዩ። ዝገርመኩም እዚ ኣብዚ ምድሪ ዝረኸበና ምሕላል ኮነ፣ ተስፋ ምቑራጽ ኮነ፣ ብዙሕ ስደት ኮነ፣ ምስዚ ክብሪ እዚ፣ ምስ ንሱ ዘዳለወልና ክብሪ ፈጺሙ ፈጺሙ ዝወዳደር ኣይኮነን ኣሕዋተይ። ባዕሉ ከምዚ ኢሉ ኣሎ ኣብ መዝሙር ዳዊት ምዕራፍ 2 ካብ 7 ክሳብ 9 ከንበልኩም እየ። እቲ ምዱብ ምኽሪ ይነግር ኣለኹ፣ እግዚኣብሄር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ኣህዛብ ንርስትኻ፣ ወሰናት ምድሪ ኸኣ ንጥሪትካ ክህበካስ ለምነኒ። ብበትሪ ሓጺን ክትቅጥቅጦም፣ ከም ኣቕሓ መሬት ከኣ ክትሰባብሮም ኢኻ። የሱስ ክርስቶስ ዝገርመኩም ንሱ ወራሲ ኩሉ እዩ። ፍጥረት ብምሉኡ ናይ የሱስ እዩ። ዝረአይን ዘይረአን ብምሉኡ ናይ የሱስ እዩ። ኣብ ሮሜ 8:16 ከንበልኩም ስጋብ 17። ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር ኢሉ። ውሉድ ካብ ኮናኸ ወረስቲ ድማ ኢና ኢሉ። ንኣምላኽ ወረስቱ፣ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብናስ ምስኡ እውን ክንከብር ኢና። ኣሕዋተይ፣ እዚ ኣብ ምድሪ ዝረኽበና ጸበባ፣ ሸዓ ዝሓልፍ መከራ ብምሉኡ ምስቲ ብሕጂ ዝግለጽ ናይ እግዚኣብሄር ክብሪ ፈጺሙ ዝወዳደር ኣይኮነን። የሱስ ክርስቶስ ዝተሰቕለ እሞ ዝሞተ ንሱ ዋና ኩሉ፣ ወራሲ ኩሉ ዝረአን ዘይረአን ፍጥረታት ብምሉኡ፣ ስልጣናት ብምሉኡ ናይ የሱስ እዩ። ስለዚ ድማ እንታይ ይብል ኣሎ ሃዋርያ ጳውሎስ ንሰብ ዕብራውያን እውን ዝብሎም ዘሎ እንታይ እዩ? ንሱ ወራሲ ኩሉ እዩ፣ ንስኻትኩም ድማ ምስኡ እኳ ስደት እንተረኸብኩም ምስኡ ኸዓ ክትወርሱ ኢኹም፣ ምስኡ መከራ እንተጸገብኩም ምስኡ ኸዓ ክትከብሩ ኢኹም። ኣሕዋተይ ሎሚ ምስ የሱስ እንተ ደኣ መከራ ትጸግቡ ኣለኹም፣ መከራ ትጸግባ ኣለኹም ኮይንክን ምስኡ ድማ ክትከብሩ ኢኹም፣ ምስኡ ድማ ልዕል ክትብሉ ኢኹም። ኣብ ልዕሊ ኩሉ ስም ዝረኣሰ እግዚኣብሔር ኣቦ ልዕሊ ኩሉ ክብ ዘበሎ ንወዱ እቲ ቦታ እቲ ናትካን ናትክን እዩ። ስለዚ ድማ እቲ ተዳሊልካ ዘሎ ክብሪ ምስዚ ኣብዚ ምድሪ እትሓልፎ ጸበባ ፈጺሙ ዝወዳደር ኣይኮነን። ስለዚ ክንሕልል ኣይግባኣናን እዩ ኣሕዋተይ። ሃዋርያ ጴጥሮስ ኣብ ምዕራፍ 2 ግብሪ ሃዋርያት ከምዚ ኢልዎም፣ እምበኣርሲ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ ኢልዎም፣ ንዕኡ ጎይታን ክርስቶስ ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ዝገርመኩም የሱስ ክርስቶስ ጎይታን ክርስቶስን ወራሲ፣ ናይ ኩሉ ወራሲ፣ ናይ ኩሉ ዋና ኣሚንናዮ ዘለና ተስፋ ክንቆርጽ ከለና ንምዃኑ ኣነሲ ዝሓልፎ ዘለኹ መከራ እኮ ባዕለይ ይፈልጦ እየ ሓንሳብሲ እንብሎ ነገር ኣሎ። ሓንሳብ ሓንሳብ እቲ ዝረኽበና ዘሎ መከራስ ንምዃኑ ዋግኡ ድዩ? ንምዃኑ ናይ ብሓቂ ድየ ኣነ ሓሊፍን? ዝገርመኩም ዝተቐበልናዮ ጎይታ ንሱ ጎይታን ክርስቶስን ምዃኑ ብዘሎ እስራኤል፣ ብዘሎ ፍጥረት ኩሉ ብርግጽ ይፍለጥ ኢሉ። ኣሕዋተይ፣ የሱስ ክርስቶስ ናይ ኩሉ ፍጥረት ዋና እዩ። ምናልባት ብመከራ ክንሓልፍ ከለና፣ ብስደት ክንሓልፍ ከለና፣ ክጸበና ከሎ፣ ኩሉ ከም ዕንቁ ኮይኑ ክስምዓና ከሎ፣ እዚ ዝኸፍሎ ዘለኹ ዋጋስ ብሓቂ ዶ ይግባእ ድዩ? ተጋግየ ዶ ኣለኹ ንኸውን? ኣብ ገለ ወረ ኣብ መጨረሻ ሓንሳብ ሓንሳብ ስወረ፣ እዋእ፣ ወላ ንግዜኡ ዶ ኸኣ ኢሉ ሰብ ብኣፉ እውን ሓንሳብ ሓንሳብ ሓተከ፣ ወላ ሓንሳብ ዶ ደኣ እሞ ወላ፣ ምኽንያቱ ዓቕለይ ምጽእ ይብል። ትኸፍሎ ዘለኻ ዋጋ ምስ ተዳሊልካ ዘሎ ክብሪ ፈጺሙ ኣይወዳደርን እዩ ሓወይ። እትኸፍልዮ ዘለኹ ዋጋ ምስ ተዳሊልክ ዘሎ ክብሪ ፈጺሙ ኣይወዳደርን እዩ። እምበኣር እንታይ ኢሉ እቲ ሃዋርያ ምስልኩም ጸሓፋይ ናይ ዕብራውያን? ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ዓለም ብምሉኡ ዝፈጠረ፣ ዝኣመንናዮ፣ ዝተቐበልናዮ ሰብ ዕብራውያን ተስፋ ቆሪጾም። ኣብቲ እዋን እቲ ኣምላኽ ቄሳር እዩ። ቄሳር ኣነ ኣምላኽ እዩ ዝብል ዘሎ፣ ኩሉ ኩነታት ተዓጽዩ፣ ከም ዕንቂ ተሰሪዑ እዩ። ሞትን ህይወትን እዩ። ሞት ሞት እዩ ዝጨንዎም ነይሩ። ጳውሎስ ባዕሉ እውን ሞት ሞት እናጨነዎም፣ ብስጋ ደጊኦም በስቢሱ፣ ብጣዕሚ መከራ ጸቢብዎም፣ ብመውቃዕቲ፣ ብመግረፍቲ፣ ብስደት፣ ብጥሜት፣ ብዕርቃን። ነገር ግን እዚ ትኸፍልዎ ዘለኹም ዋጋ፣ እዚ ዝኣመንኩሞ ወዲ ኣምላኽ፣ ወዲ ኣምላኽ እዩ። ብኡ ገይሩ ተዛሪብና፣ ብምሉኡ ፍጥረት ናቱ እዩ። ዓለም ብኡ እያ ተፈጢራ። ኖርማል ኣይኮነን፣ ሙሴ ኣይኮነን። ዝኣመንኩሞ ኤልያስ ኣይኮነን፣ ብዘሎ ፍጥረት ዝፈጠረ እዩ። ናይ ቆሎሴ ጸሓፊ እንታይ ኢሉ ክዛረብ ከሎ፣ ቅድሚ ናይ ቆሎሴ ዮሃንስ 1:3 ከም በልኩም፣ እቲ ቃል ምስ በለ፣ ኣብ ኣምላኽ ነበረ ምስ በለ፣ ብኡ ኩሉ ኾነ። ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ፍጥረት ብምሉኡ ብወዲ እዩ ተፈጢሩ። የሱስ ክርስቶስ እዩ ፈጢርዎ። ንሕና እንኣምኖ ዝገርመኩም፣ ንሕና ካብ ናይ ካልእ ዓለም እምነት ዝፍለየሉ ምኽንያት፣ ንሕና እንኣምኖ ተቐበልናዮ ኣምላኽ፣ ዝተቐበልናዮ ጎይታ፣ ፍጥረት ብምሉኡ ዝፈጠረ እሞ ሳስተይን ዝገብር ዘሎ ንሱ እዩ። ምእንታና ክብል ኣብ መስቀል ሞይቱስ ዋጋ ከፊሉልናስ ሞት ኣጽኒዑ ክሕዞ ስለ ዘይከኣለ ተንሲኡ ኣብ የማን ኣምላኽ ከኣ ንዘለኣለም ዓለም ህያው ኮይኑ ይነብር ኣሎ። ሓደ መዓልቲ ከኣ ንኽፈርድ ክምለስ ኢልና ኢና ንኣምን። ቆሎሴ 1:16 ቅልጥፍ ኢለ ከንበልኩም እየ። ኣብ ሰማይን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይስ ጉይትነት፣ ሕልቅነት ኮነ ወይ ስልጣናት ኩሉ ብኡ ተፈጢሩ ኣሎ እሞ ኩሉ ብኡ ንዕኡን እዩ ተፈጥረ። ንሱ ኸዓ ቅድሚ ኩሉ እዩ፣ ኩሉ እውን ብኡ ቆይሙ ኣሎ ኢሉ። እንታይ ዝብል ዘሎ? ኩሉ ብየሱስ ክርስቶስ ተፈጢሩ ጥራይ ዘይኮነ ብኡ ኸዓ ቆይሙ ኣሎ፣ ሳስተይን ኮይኑ ኣሎ። ሕጂ ኸማን ከም ዝበልኩም ዓንቶይ ብምሉኡ ዩኒቨርስ ህይወት ዘለዎ ካብ የሱስ ህይወት ዝወስድ ዘሎ። ብምሉኡ ኣላይፍ ትፈልጡ ኢኹም ነገራት ብምሉኡ ኣብ ዩኒቨርስ ዘሎ ሓይሊ እንታይ ምዃኑ ኣይተፈልጠን። እንታይ ሓይሊ እዩ ነዚ ኩሉ ሳስተይን ዝገብር ዘሎ ሓይሊ እንታይ እዩ? መጽሓፍ ቅዱስና ኩሉ ብኡ ኮይኑ ቆይሙ ኸዓ ኣሎ። ንዑ ኸዓ ሳስተይን ይገብሮ ኣሎ፣ ህይወት ሂብዎ ኣሎ። ኣሕዋተይ ናተይን ናትኩምን ጎይታ እዚ ሓላፊ ነገር ዝሕዞ ኣይኮነን። ብሓላፊ ነገር ኣይትፈተኑ። ሓላፊ ነገር ኣየድክምኩም። ሓላፊ ነገር ኣይህሰኹም። ሓላፊ ነገር ተስፋ ኣየቑርጽኩም። ኣይትተሓለሉ። ሰብ ዕብራውያን ተሓሊሎም ደኺሞም ደኺሞም። ስለዚ ድማ እዮም ዳርጋ ከላግሱ ደልዮም። ሽዑ ጸሓፋይ ኣምጺኡ ናይ ቀደም መስዋእቲ ኣምጺእዎም የሱስ ክርስቶስ ሊቀ ካህን ኢልዎም። እስኹም ካህን ትደልዩ ኣለኹም፣ የሱስ ክርስቶስ ናይ ምድሪ ካህን ዘይኮነ ናይ ሰማይ ካህን ኢልዎም። መልከ ጼዴቅ እዩ ኣክቹዋሊ ኢልዎም። ስለዚ መጀመርያን መወዳእታን ዘይብሉ ንሱ እዩ ኢልዎም። ክህንነት ናይዚ ምድሪ ከንቱ ኢልዎም። መስዋእቲ ተምጺኹም ከዓ ሓንሳብን ንሓዋሩን ተሰዊኡ ናብ እግዚኣብሔር ኣቦ ዝኣተወ እሞ ኣብ እግዚኣብሔር ኣቦ ሞገስ ዝረኸበ ንኣኻትኩም ድማ ናብቲ ናይ ምድራዊ መቕደስ ዘይኮነ እዚ ናብቲ ናይ ሰማይ መቕደስ ናብ እግዚኣብሔር ኣቦ ናብ መላእኽቱን ናብ መንፈስ ጻድቃንን ናብ የሱስ ሓድሽ ኪዳንን ማእኸላይ ሓድሽ ናብዚ ኩሉ ዘእተወኩም መስዋእቱ እዩ ኢልዎም። ስለዚ መስዋእትኹም እውን ኒው በልዎ ኢልዎም። ንሱ በለ ኮነ ድማ፣ ንሱ ኣዘዘ ቆመ ኸዓ እሞ ምድሪ ብምልኣ ንእግዚኣብሔር ትፍርሃዮ፣ ኣብ ዓለም ዝነብሩ ኩሎም ብኡ ይሸበሩ ኢሉ። መዝሙር ዳዊት 33 ቁጥሪ 9። እምበኣር ኣሕዋተይ፣ እዚ የሱስ እዚ ኢልዎም ምስሊ ኣምላኽን ነጸብራቑን ኢልዎም። ንሱ ናይ ክብሩ ነጸብራቕን ቅርጺ ባህሪኡን ከሎ ማለት ብኻልእ ኣዘራርባ እቲ ቃል ስጋ ኮነ። መጀመርያ ቃል ነበረ፣ እቲ ቃል ከዓ ኣብ ኣምላኽ ነበረ፣ እቲ ቃል ከዓ ኣምላኽ ነበረ፣ እቲ ቃል ከዓ ስጋ ኮነ፣ ጸጋን ሓቅን መሊእዎ ከዓ ኣባና ሓደረ። ክብረቱ ድማ ከም ክብረት ናይ ሓደ ወዲ ነብኡ ርኤና፣ ከም ዘለዎ ክብሩ ነጸብራቕን ቅርጺ ባህሪኡን ናይ እግዚኣብሔር ኣቦ ኢልዎ። እዚ ንስኻትኩም ኣሚንኩሞ ዘለኹም ኣብ ከረን ደይቡ ነጸብራቕ ገጹ ሸፊኑ ዝመጽእ ሰብኣይ ኣይኮነን። እዚ ናይ እግዚኣብሔር ኣቦ ነጸብራቕን ቅርጺ ባህሪኡን ዘለዎ ስጋ ለቢሱ ኣብ ማእኸልና ዝተመላለሰ እዩ። የሱስ ሰብ ኣይኮነን። የሱስ ሙሴ ኣይኮነን። የሱስ ኤልያስ ኣይኮነን። ንድሕሪት ክትምለሱ ኢሉ ክዛረቦም ክገንሖም ከሎ ንሪኦ፣ ከተባብዖም ከሎ። ኣብ ገለ ክፍሊ እንታይ ኢልዎም ኣሎ መሰለኩም? መልኣኽ ኣይኮነን ኢልዎም። ንሱ ኢልዎም ካብ መላእኽቲ ቁርባን ኣስካያዳ ብግርማን ክብርን ግና ከለልካዮ። ብድሓር ግን እንታይ ኢልዎም? በቲ ዝወሰዶ ስም ግና ልዕሊ ኩሉ ልዕል በሉ፣ ብዘሎ ሕልቅነትን ስልጣናትን ከዓ ይግዝእዎ ኣለዉ። የሱስ መልኣኽ እውን ኣይኮነን ኢልዎም። የሱስ ነቢ ኣይኮነን፣ መልኣኽ ኣይኮነን፣ ምድራዊ ካህን እውን ኣይኮነን፣ መስዋእቲ እውን ኣይኮነን። ልዕሊ ኩሉ እዩ። እቲ ኪዳን ናይ የሱስ ክርስቶስ ኢልዎም። ሽዑ ነቲ ሓድሽ ኪዳን ብምባሉ ነቲ ሓደ እንታይ ገይርዎ? ኣሪግዎ ኢልዎም። የሱስ ክርስቶስ ማእከላይ ሓድሽ ኪዳን እዩ። የሱስ ክርስቶስ ሰብ ኣይኮነን። የሱስ ክርስቶስ ነቢ ኣይኮነን። የሱስ ክርስቶስ ሙሴ ኣይኮነን፣ ኤልያስ ኣይኮነን። የሱስ ክርስቶስ ወዲ ኣምላኽ እዩ። እስኪ ዝኣመነ ብጣቂት ንበል፣ ወዲ ኣምላኽ የሱስ ክርስቶስ። ክብሪ ንኣምላኽ ይኹን። ስለዚ ድማ እዩ ከምዚ ኢሉ፣ ኣነን ኣቦን ሓደ ኢና ኢሉ። ኣይሁድ ድማ ብዳርባ እምኒ ክቐትልዎ ከም ብሓድሽ እምኒ ኣልዓሉ ኣለና። ደሓር እንታይ ኢልዎም? ስለምንታይ ኢኹም ክትቀትሉና ሓሲብኩም ደኣ? ስለ ሰናይ ተግባር ኢሎም። ኣይ ኣይፋልናን፣ ሰብ ክነስኻስ ርእስኻ ምስ ኣምላኽ ብምምዕራይካ ኢሎም። ዝገርመኩም ኣነን ኣቦን ሓደ ኢና። ንሱ ናይ ክብሩ ነጸብራቕን ቅርጺ ባህሪኡን ናይ ኣብ ከም ዘለዎ ዝኣመንኩሞ ኣምላኽ ዝተቐበልኩሞ ጎይታ፣ ጎይታ ኢልኩም ትዝምሩ፣ እትጎይሉ፣ እትመስልዎ፣ ማእከላይ ናይ ህይወትኩም ክትገብርዎ ርእስኹም ዝሃብኩሞ ተራ ኣይኮነን ኣሕዋተይ። ዋጋ ትኸፍሉ ዘለኹም ንኸንቱ ዋጋ ትኸፍሉ የለኹም። ንኸንቱ ዋጋ ብመን ከም ዝኣመንና ክንፈልጥ ይግባኣና። ጳውሎስ ከምዚ ኢሉ፣ ኣነ ግና ብመን ከም ዝኣመንኩ እፈልጥ ኢሉ። ንዓይ ህይወተይ ክርስቶስ እዩ፣ ምንባረይ ከዓ ምሟተይ ድማ ረብሓ ኢሉ። ምሟቱ ረብሕኡ ሰብ ርኢኹም ትፈልጡ? ምሟቱ ረብሕኡ ኣበየናይ ትግርኛ ሰሚዕና ንፈልጥ? ምሟቱ ረብሓ። ነዚ ህይወቱ የሱስ ዝኾነ፣ ማእከላይ ናብርኡ፣ ማእከላይ ዓለሙ የሱስ ዝኾነ ግና ምሟቱ ረብሑ እዩ ኣሕዋተይ። ንዓይ ህይወተይ ክርስቶስ ኢሉ። ምሟተይ ረብሓይ። ኣነሲ ምኻይድ እሞ ምስ ጎይታ ምንባር እዩ ዝሕሸኒ። ግና ከም እንታኻትኩም ትሪእዎ ኣለኹም ናይ ጳውሎስ ማእከላይ ዓለሙ፣ ዓለሙ ኩሉ ሻዕ ሰንተር የሱስ ነይሩ። ኩሎም ምእንትኻትኩም ግና ምጽናሕ የድሊ ኣሎ። ቅዱሳን፣ ሎሚ ማእከልኩም እንታይ ኮን ክኾን ኣሕዋተይ? እትምክሕሉ ኩሉ ሻዕ ኣብ ዙርያ እንታይ ኮን ትዘውሩ ትህሉ ትኾኑ ኣይፈልጥን። ንዘውር ንህሉ ኣይፈልጥን። ፍልጠትኩም ዶ ኮን ይኸውን? ስራሕኩም ዶ ኮን ይኸውን? ብዙሕ ሰብ እኮ ኣሎ ኣምላኹ ስርሑ። ማእኸል ናቱ ሲ ኣይርድኦን እዩ። ኣብዚ መፂኡ የሱስ ክብል ከሎ ንዑ ኣምልኾ ከይመስለኩም። እዚ ህዝቢ እዚ ኢሉ ጎይታ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ ኢሉ። ሎሚ ክንደይ ኢና ከናፍርና ንኣምላኽ ጎይታ ኢኻ ንብሎ፣ ልብና ግና ካብ ኣምላኽ ርሑቕ። ኣምላኽና ዕዮና ዝኾነ፣ ኣምላኽና ትምህርትና ዝኾነ፣ ኣምላኽና ገዛ ርእስና ዝኾነ፣ ትዕቢትና ዝኾነ፣ ፍልጠትና ዝኾነ ኣይፈልጥን ኣሕዋተይ። ጎይታ ክርእየና ከሎ ግን እዚ ህዝቢ እዚ ብኸናፍሩ የኽብረኒ። ኢሳያስ ብዛዕባኻትኩም ጽቡቕ ተነበየ ኢሉ። ክንዝምር ከለና ሲ ህይወትና ዶ ንዝምር ኮን ንኸውን? ክትዝምሩ ከለኹም did you mean it? Do you mean it? ካብ ልብኹም ድዩ? ጎይታኹም ድዩ? ናይ ልብኹም ድዩ? ማእኸላይ ህይወትኩም እዩ? ናይ ልብኹም እዩ? ዋጋ ክትከፍሉ ከለኹም፣ እዚ ክትገብሩ ከለኹም፣ ንሱ ማእኸል ህይወትኩም እዩ፣ ኣሕዋተይ፣ ኣይፈልጥን። መዛሙራትና ግን ክንነብሮ ግባኣና። ናይ ብሓቂ ንሱ ከምዚ ኢሉ ኣሎ፣ ኣነሲ ኢሉ፣ ጎይታ ተኮይነሲ ኣበይ ኣሎ ምግዘእ ኢሉ። ኣቦ እንድሕር ኮይነስ ኣበይ ኣሎ ምፍቃረይ? ስልጡን እንተኮይነስ ኣበይ ኣሎ ምፍራሀይ ኢሉ። ኣምላኽ እንድሕር ኮይነ ኣበይ ኣሎ ምምላኸይ ኢሉ። እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ክንደይ ኮን ይኾን ኣምልኾና ኣሕዋተይ? እግዚኣብሄር ድምፂ ብደገ ዝርኢ፣ እዛ ቪድዮ ሕጂ ካብዚ ማይክሮፎን እያ ትወስድ ዘላ ድምፂ። እግዚኣብሄር ግን ካብ ልብና እዩ ዝወስዶ። ልብና እንተዘሚሩ፣ ህይወትና እንተዘሚሩ፣ ከናፍርና ምዝማሩ፣ ኢንፋክት እግዚኣብሄር ይጸልኦ። ግብዛት ይብለና እግዚኣብሄር። ኢንፋክት ጎይታ ዝጸልኦ ግብዝነት፣ ዝኸፍአ ሓጢኣት ናይ ሓድሽ ኪዳን ዝገርመኩም ግብዝነት ይበሃል። ናብራና ካልእ ከሎ፣ ስራሕና ኣምላኽና ከሎ ግናኸ ኣምላኸይ ኣምላኸይ ንብል፣ ስራሕና ግን ኣምላኽና፣ ትምህርትና ግን ኣምላኽና፣ ሓዳርና ግን ኣምላኽና፣ ቆልዑትና እዮም ግን ኣምላኽና፣ ሃብትና ኣምላኽና፣ እዚ ኣምላኽና ኣሕዋት፣ ንብረትና ኣምላኽና። ኣእምሮና ሒዝዎ ዘሎ ግን ካልእ እዩ። ኣእምሮና ዓትዒትዎ ለይትን መዓልትን ግን ካልእ እዩ። ቅዱሳን፣ ስለዚ ድማ ናብ ውሽጥና ይዝሕለል ኣሕዋተይ፣ ውሽጥና ይደክም፣ ተስፋ ንቆርጽ። ብዘይቲ ኣምላኽ እቲ ብኡ ከይተንከፍና ክንሕደስ ኣይንኽእል ኢና ኣሕዋተይ። ኣብ ቤት እግዚኣብሔር መጺና ከይተንከፍና ምኻንና ክገርመኩም፣ ካልእ ከይመስለኩም። ብርግጽ ሽግር ናህና ክኸውን ይኽእል፣ ነገር ግን ሽግር ኣብ ማእኸል ደይብሉ ኣምላኽ ኣቲኻ ብኣምላኽ ተተንኪፍካ ክኽየድ ይከኣል እዩ ኣሕዋተይ። እግዚኣብሔር ንዝጽውዕዎ ብቕንዕና ናብኡ ዝጸርዑ እንታይ ይገብር እዩ? ይምልስ እዩ ኣሕዋተይ። ብጽድቂ እንድሕር ጠሪዕና፣ ኣብታ ኩርናዕ እቲኣ ኮይንና ብጽድቂ፣ "ኦ እግዚኣብሔር ኣለኹ፣ እጽውዓካ ኣለኹ፣ ጸውዓኒ እሞ ክመልሰልካ፣ ዘይትፈልጦ ዓብይን ስውርን ነገር ክምህረካ እጽውዓካ ኣለኹ" ተላኢልካዮ ተልክዮ፣ ርእሱ ክገልጸልካ እዩ እግዚኣብሔር። ክዛረበካ እዩ እሱ። ንፊልጶስ ከምዚ ኢልዎ ጎይታ፣ "ነቦ እሞ ርእየና ይኣኽለና" ኢልዎ። ዝኣመንናዮ ጎይታ ራእይዎ። የሱስ በሎ፣ "ፊልጶስ፣ ክሳብ ክንድዚ ዘመን ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ?" ኢሉ። እቲ ንዓይ ዝረኣየ ነቦ ረኣየ፣ ራእይዎ። ንሱ ናይ ክብሩ ነጸብራቕ፣ ቅርጺ ባህሪ ኣምላኽ እዩ። ነቦ ኣርእየና ትብል ኣለኻ ኸኣ ኢሉ። ኣነ እኮ ናይ እግዚኣብሔር ክብሪ ቅርጺ ባህሪ ከም ዘለዎ እየ። ጸጋን ሓቅን መሊእኒ ሓዲረ ኢሉ። ኣብ ማእከልኩም ሓዲረ፣ ኣባና ሓዲሩ ዘሎ ኣሕዋተይ። ቅዱሳን፣ ክንደይ ኢኹም ሎማዓንቲ? ሓንቲ ቃል ተዛሪበ ክውድእ። ተስፋ ቆሪጽኩም፣ ዝኸፍሎ ዘለኹ ዋጋ ንምዃኑ ናይ ብሓቂ ዶ እኹል እዩ? ናይ ብሓቂ ዶ ንመን እየ ዝስዕብ ትፈርሁ ዘለኹም ኮይንኩም ሎማዓንቲ? ብሰንኪ እንሓልፎ መከራ ተስፋ ዝቆረጽኩም ንምዃኑ እትብሉ ዘለኹም ኮይንኩም፣ የሱስ ልዕሊ ኩሉ እዩ። የሱስ ነቢ ኣይኮነን። የሱስ ሙሴ ኣይኮነን። የሱስ ሃዋርያ ኣይኮነን። የሱስ ነቢ ኣይኮነን። የሱስ እዝን እትን ኣይኮነን። የሱስ ክርስቶስ ወዲ ኣምላኽ እዩ። ክብሪ ሃብዎ እስከ። ወዲ ኣምላኽ ስለ ዝኾነ ናይ ብሓቂ ክብሪ ሃብዎ እስከ። የሱስ ጎይታ እዩ። ክብሪ ስለ ዝግብኦ። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ብርኽ የብልኩም። ተባረኹ። ማእከላይ ህይወትና ክንገብሮ ኢና እስከ ኣሕዋተይ። ማእከላይ ህይወትና።